ኤርትራን እቲ ሓበርዣዊ ኣይምስላን። ብይርጋለም ፍስሃ። ኣነ ዘሕስበኒ ግን፣ ኢሉ ጀሚሩ። እዞም ስነ ጥበበኛታትና ክሳብ መዓስ እዮም ክዋስኡ ክነብሩ? ቀጺሉ፣ ብዛዕባ ህልው ኩነታትና ንምዝራብ እንታይን ከመይን ምባል ከም ዝሓይሽ ሕርብት ከም ዝበሎ ብዘረድእ ኣዘራርባ። ምውሳእ ቀንዲ ስርሖም ተኾይኑ ደኣ ክሳብ ዘለዎ ይቕጽልዎ ይኾኑ እምበር። እቶም ተዋሳእትስ ሕራይ? እቶም ድምጻውያን፣ ሙዚቀኛታት፣ ጸሓፍቲ፣ ደረስትኸ ንምንታይ ይዋስኡ? ምናልባት ተዋስኦ ካብቶም ካልኦት ሞያታት ዝሓሸ እቶት ይርከቦ ይኸውን። ኖ፣ ከምኡ ኣይኮነን። ስለምንታይ ይሕስዉ? ስለምንታይ ዘየለ ይዛረቡ? ስለምንታይ ምስ ዓማጺ ይመሳሰሉን ይውድሱን? ስለምንታይ እዮም ምስ ህዝቢ ዝተሃላለኹ ዘለዉ? ስለምንታይ እዮም ከ ካብ ሕቑፎ ህዝቢ ነፊጾም ኣብ በዓትታት ዓመጽ ምስውስው ክብሉ መሪጾም ዘለዉ እየ ዝብል ዘለኹ። ኣሪሙኒ። ኣነ እውን ዓሚ ከምዚ እዋን ካብቲ ፈስቲቫል ዝብልዎ ጓይላታት ህግደፍ ብመንእሰያት ኣባላት ብርጌድ ንሓመዱ ተባሪሮም መደባቶም ከየሳኽዑ ናብ ኤርትራ ዝተመልሱ ደረፍቲ ኣብ ዓዲ ከይዶም ዝተዛረብዎ ምስ ሰማዕኩ ተመሳሳሊ ሕቶታት ይመላለሱኒ ነይሮም። ግን ካልእ ተተረፈስ ትም ዋላ ድዮም ክብሉ ዘይክእሉ? እዞም ሎሚ ዓመት ካብ ዓዲ ጥልያን ዝተመልሱኸ እንታይ እናበሉ ዕልሉ ህሉ? እዞም ሕጂ ዝመጹ ዘለዉኸ እንታይ ክብሉ ንሰምዖም ንኸውን? ካልእ ሕቶታት ስዒቦም። ብነብሱ ሕቶ እምበር መልሲ ዘይርከቦ ወግዒ እዩ። እዚ ቅንያት ኤርትራውያን መንእሰያት ኣብ ኤውሮጳ፣ ኣሜሪካን ካናዳን ኣንጻር ውራያትን ጓይላታትን ዓማጽን ደገፍቱን ቆይሞም፣ ድምጾም ካብን ናብን ብዓውታ ዘቃልሕሉ ዘለዉ ግዜ እዩ። ብዙሕ ሕቶታት ናይ ውልቃዊ ናብርኦም ወንዚፎም፣ ግዜኦምን ገንዘቦምን ወፍዮም፣ ክሳብ ንህይወቶም ኣብ ሓደጋ ኣእትዮም፣ ዕንደራ ዓመጽትን ደገፍቱን ኣብ ዓዲ ሕጊ ደው ንኽብል ድምጾም ዘስመሩሉ ወቕቲ። ዛዕባ ምንዳይ ፍትሒ ቀንዲ ዋኒነን ዝገበራ ናይ ኤርትራውያን መራኸቢ ብዙሃን ኣብ ወፍሩ ዘኽተተ በሪኽ ድምጺ ኣንጻር ዓማጺ፣ ኣንጻር ተበለጽቲ። ህልው ኩነታት ኤርትራን ህዝባን ክንድዚ ዘሎ ናይ ኣመለኻኽታ ፍልልያት ክፈጥር ዘይኽእል እኳ እንተነበረ፣ ግና ተፈጥረ ደኣ። ተበዲለ ፍትሒ ይውጽኣለይ። ተረጊጸ ዓማጺ ይተኣልየለይ። ንስቓየይ ራህዋ፣ ንሓዘነይ ድማ ደበስ የድልየኒ ኣሎ። ለውጢ እደሊ ኣለኹ። ሰላማዊ ናብራ ናፊቐ ኣለኹ። ንዝብል ወገን፣ ኣእዛንካ ዓጺኻ ህልቂት ንዝብርሆ፣ ኲናት ንዝውለፎ፣ ዜና ግርጭታት ባህታ፣ ዛንታታት ጨካናት ድማ ዝምስጦ መላኺ ምድጋፍ ፍጹም ኣየሕፍርን። እኳ ደኣ ብቓንዝኡ ብምልጋጽን ምኽሓድን ዝያዳ ክትጎድኦ ድቃስ ትስእን። ትሕዞኻን ጸጋኻን ተፍስስ። ወገንካ ዝተበደሎን ዝተሃሰዮን ጸብጺቡ ይንድር። ብራኸ ጭካነኻ ከተርእዮ ክሳድ ሓሊፍካ ትሓድር። ካብቲ ዘለዎ ቃንዛ ዝያዳ መታን ክብእሶ፣ ሽምጢ በዳሊኡ ሓቒፍካ ትሰኣል። ንሱ ካብ ጸላእቱ ክትርሕቕ፣ ክንዲ ዝደለዮ ርሕቀት መሊስካ ትጠብቕ። ክቱር ጭካነ። እዚ ኣብ መንጎ ኤርትራውያን ንኸይከውን ዕድል ኣይሓገዘን። ቃልሲ እውን ገና ኣይተዓወተን። ኣብ ክንድኡስ ንስቓይ ዜጋታት፣ ንህልቂት መንእሰያት፣ ንዝኽትምና ህጻናትን እህህታ ኣዴታትን እንቋዕ ኣሰይ ምባል ምንም ዘይመስሎም ኣሓትን ኣሕዋትን ኣለዉና። ማዕበል ዝነደረ መንእሰይን ጻማ ከርተት ዓመታት ናይ ደልየቲ ለውጢ ኣብ ኤርትራን ጸራሪጉ ዝጉሕፎ ክንደይ ግዕዘይን ኣልደመልድን እዩ ዘሎ። ድምጽታት ህልኽን እንኪሔራን። ሕማቕ ተረኽቦ ኮይኑ፣ ኣብ ናይ ሓባር ሃገርን ህዝብን ዘሎ ወጽዓን ሽግርን እኳ ምስምማዕ ዝከኣል ኮይኑ ኣይተረኽበን። ንህሉው ኩነታት ሃገርን ህዝብን ዝጎሰየ፣ ደሃይ ዓማጺ ንምዃን ዘንቀደ ወይ ንተግባር ዓማጺ ከጸባብቕ ዘንግሀ ድምጽታት፣ ንኤርትራ ሓበጀራዊቲ ገይርዋ ኣሎ። ነቲ ወጽዓ ህዝቢ የብቅዕ፣ ልዕልና ሕጊ ይንገስ እናበለ ዓመታት ዝጨርሐ ዜጋ፣ ኩሉ ከም ዘለዎ ክቕጽል ዝድግፍ ወዲ ሓወቦ ኣለዎ። ነታ መንእሰያት ኣብ ባርነት ኣይኸርትቱ፣ ዜጋታት ኣብ ጎዳጉዲ ይብለዩ ዝበለት ሓብቲ፣ ኣይግድሰክን እዩ ጉዳይኪ ግበሪ እትብል መተዓቢቲ ኣላታ። ነቲ መለሳ እንተረኸበ ኣብ ዝኣተዎ ጉዕዞ ሓደጋ ጎኒፍዎ ርድኡኒ ዝብል መንእሰይ፣ እንታይ ክትገብር ናብኡ ኸድካ ብዝብል ቃላት መራሒኡ ዘባጩ ወገን ኣለዎ። ነቲ ኣብ ኣፍላ ንእስነቱ ጠንቁን ዕላምኡን ኣብ ዘይፈልጦን ዘይምልከቶን ኲናት ዝጥበስ መንእሰይ፣ ኣብ ውሑስ ዓዲ ኮይኑ ኣብ ጎድንኻ ኣለኹ እናበለ ዘራስን ወዲ ዓዲ መማህርቲ ቤተሰብ ኣለዎ። ነቲ ገረውረው ኣብ ዝብል ጸልማት ብሽግር፣ ጽምዋን ሻቕሎትን ኣዴታት ዘሕልፍኦ ዘለዋ ህይወት፣ ኣብ ስደት ኮይና ብሳዕስዒትን ድግስን ጽምብል ትገብረሉ፣ ዓማጺ እናመረቐት ዕምሪ ዓማጺ ክትልቅብ እትርህጽ ካልእ ኣደ እውን ኣላ። ነቲ ኣብ እዋን ሽምግልንኡ ክንዲ ምርኩስ ብረት ዝተሰከመ ኣቦ፣ ብህልው ኩነታት ሃገረይ ሕቡን እየ ዝብል ዝተሰደደ ውላድ ኣለዎ። ነቲ ኣብ ፈቐዶ ኣብያተ ማእሰርቲ ዘሎ፣ ንስለ ሞይኡ፣ ኣመለኻኽትኡን ሃይማኖታዊ እምነቱን፣ ህይወትን ምስ ህይወት ዝዳረግ ዋጋን ዝኸፍል ዘሎ ዜጋ፣ ኣብ ሓደ እዋን መማኽርቱ፣ መኻውንቱ፣ መሳርሕቱ ነይሩ ክነሱ፣ ሕጂ ንዓማጺ ዓሽ ምባል ዝመረጸ ዓርኪ ነበር ኣለዎ። ነቲ ብሕሱም ናብራ ዝርገጽ ዘሎ ህዝቢ፣ ካብ ኣብራኹ ወጺኦም ብናብርኡ ዘላግጹን ዝሕጭጩን፣ ካብ ራህዋ ህዝቢ ድራር እለቶም ዝዓብዮም ስነ ጥበበኛታት ዝበሃሉ በላዕተኛታት ፍጥረታት ኣለዎ። ነቲ ኣብ ፈቐዶ ሃገረ ስደቱ ብሕሰም ናብራን ብናፍቖት ዓዱን እናተሓመሰ ዝነብር ስደተኛ፣ ብናብራ ስደቱ እናተላገጹ፣ ግዚኡ ዝበልዑ ኣፍረይትን ዩቲበራትን ኣሕዋትን ኣሓትን ደቂ ሃገሩ ኣለውዎ። ነቲ ተግባር ዓማጽን ደገፍቱን ዒቕ ኢልዎ፣ ብዝርድኦም ቋንቋ ክረድኦም ዝነቐለ መንእሰይ ብርጌድ ንሓመዱ፣ ምስሊ'ቲ ዓመታት ዝተሰከመሞ መንክቡ ዘደንዘዞ ብረትን ውትህድርናን ሒዞም ምትኳስን ምቕታልን ዝዋስኡ፣ በታ ነይሮማን ከፊሎሙላን ዘይፈልጡ ኤርትራ ዝሕበኑ ኣምሰሉታት ውላድ ዲያስፖራ ቤተሰብ ኣለዎ። ካልኦት ንተግባር መላኽነት ምኹናኑ፣ ኣንጻር ዓመጽ ደው ምባሉ ምኽንያት ገይሮም፣ ኣብ ሓንቲ ለይቲ ዓዱን ትውልዱን ዶብ ኣስጊሮሞ ዝሓድሩ ስሉጣት ኣስገርቲ እውን ኣለዎ። እታ ኣብ ኤርትራ ኮይና ኣነ ዝደልየን ክልተ እየን። ደቀይ ኣብ ኢደይ፣ ሰላም ኣብ ዓደይ እናበለት እትምህለል ዘላ ወላዲት እውን፣ ደቃ ሓቒፋ ኣነ ንሱ፣ ንሱ ኣነ ብምባል ገበናት ውልቀ መላኺ ክትሕንግር እትህንደድ ወይዘሮ ትፈልጥ እያ። ኤርትራ እምበኣር እዝን ከምዝን እዩ ኮይኑ ዘሎ ምስላ። እዚ ክሳብ ዝቕየር፣ ልዕልና ሕጊ ክሳብ ዝረጋገጽ፣ ሰላምን ፍትሕን እውን ክሳብ ዝነግሳ፣ ቃልሲ ኣንጻር ዓመጽ ክሕይል፣ ድምጽና ድማ ገና ክብርኽ እዩ። ኣብዚ ቅንያት ካልእ ዓቢ ኣጀንዳ ማሕበራዊ ሜድያ ኮይኑ ዝቐነየ ዛዕባ፣ እቲ ንሱ ዝረገጾ ክሃጉግ፣ ንሱ ዝተሓወሶ እውን ክሕንከር፣ ኣዝዩ ሕማቕ እዋናት ከም ነሕልፍ ዝገበረናን ገና ኣብ እንግድዓና ዘሎን ጠንቂ ኩሉ ሽግራት ኤርትራን ህዝባን ዝኾነ መላኺ፣ ኣብ ራሻ ከይዱ ዝገበሮ ዝርርብ እዩ። እቲ ንሃዋኽን ቀይዲ በተኽን ኣካይድኡ ኣጉሊሑ ዘርኣየ ኣጋጣሚ፣ ምናልባት ካብኡ ዝተፈልየ ግብርን ሓሳብን ትጽቢት ስለ ዘይግበር፣ ዘይክገርም ይኽእል እዩ። እንተኾነ፣ ኲናት ክህሉ ኣብ ዝተመነዮ ኣሻቲቱ ኣብ ዝረኸቦ ኣጋጣሚታትን ዓዲሙን ተዓዲሙን ንዝተራኸቦም መራሕቲ ካልኦት ሃገራት፣ ንስኻ ምርሓና እናበልካ ሃበስ ቀደስ እንታይ እዩ ሽንኑ? ኤርትራ ደቂሱን ረሚሱን፣ ምብራቕ ኣፍሪቃ እውን ሓሚሱን ኣነዓዒቡን ዝኣጎዶ ሓዊ፣ ኣህጉር ተሳጊሩ ምድጋሙ፣ ኣብ ሕልሚ ቀትሩ ግዲ ተራእይዎ፣ ምስ ሰበ ስልጣናት ራሻ ንዝነበሮ ናይ ዝርርብ ግዜ፣ ብዛዕባ እቲ ኣንጻር ኔቶን ሃገራት ኤውሮጳን ክካየድ ኣለዎ ዝበሎ ኲናት ክህውትት እዩ ተጠቒሙሉ። ሓንሳብ ከም መምርሒ፣ ሓንሳብ ከም ምሕጽንታ እናምሰለ፣ ንጻውዒት ኲናት ብዘቕረቦ ጎስጓስ፣ እቲ ናይ መወዳእታ መልክዕን ተልእኾን ኣራዊትነት እዩ ኣርእዩና። ኣብ ሓንቲ ብዛዕባ እቲ ዘረባ ትንታነ ዘቕረበት፣ ብቋንቋ ኣምሓርኛ መደባት እትፍኑ ኢትዮ ፎርም ዝተባህለት ማዕከን ሓበሬታ፣ ነቲ ናፍቖት ኲናት ኢሳያስ ኣፈወርቂ ዝሰመየቶ መደባ፣ በዚ ዝስዕብ ትሕዝቶ'ያ ፈሊማቶ። ትሕዝቶና ድማ ነቲ ቁንጫል ጽሑፍ ብምቕራብ ክዛዘም እዩ። እዚ ሰብ ውግእ፣ ወራር፣ ባእሲ ዝዓበየሉ፣ ዝጎበዘሉን ዝሸምገለሉን እዩ። ገና ኣብ 20 ዓመት ዕድሚኡ ኣብ 1958 ዓመተ ምህረት ግእዝ ካብ ኣዲስ ኣበባ ዩኒቨርሲቲ ብሕጽረት ዓቕሚ ካብ ዝተባረረሉ ግዜ ጀሚሩ ንዝሓለፋ 57 ዓመታት ዝተጓዕዘሉ ልምዲ ምዃኑ ፈታዊኡ ነበር ዳንኮነል ኣብ ዝጸሓፎ መጽሓፍ ተተሪኹ ኣሎ። ውግእ ንዕኡ ናይ ሃብትን ስልጣንን ምንጪ ኮይኑ ሓሙሽተ ዓሰርታት ዓመታት ሓሊፉ ኣሎ። ወሪርካ ተደራደር ዝብል ሓደገኛ ጭርሖ ኣለዎ ይብሎ ነይሩ ናይ ቀደም መጻልእቱ ሱዳናዊ ሓሰን ኣልቱራቢ። ኣብዚ እዋን ንኹለን ጎረባብቱ ወሪሩ ብናይ ኲናት መዓስከራት ሓማሚሱ ዘእከለ ኣይመስልን'ዩ። ካልእ ዓለምለኻዊ ኲናት ናብ ዝብሉለይ ይብል ኣሎ። ብሓንሽ ራስ ዱሜራ ትግራይ ዘካየዶ ኲናት ኣየዕገቦን እሞ፣ ዓለም ንኽልተ ከፊልና ንዋጋእ፣ ፑቲን ምርሓና እሞ ንውፈር ክብል ይስማዕ ኣሎ። እዚ ኣብ ኩሉ ዝወፈሮ ግንባራት ብምዝራፍ፣ ጥሕሰት ሰብኣዊ መሰላት፣ ብገበናት ኲናትን ኩሉ ዓይነት ጥፍኣትን ዝኽሰስ ሰብዚ፣ ሕጂ እውን ዘኽትት ደኣ እምበር ንኸትትስ ኣለና ይብል ኣሎ። ናይ ራሻ ሰበ ስልጣናት ክሳብ ዝግረሙ፣ ብሰሓቕን ፍሽኽታን ክሳብ ዝሽምጥጥዎ፣ ውረድ ንውረድ ክብል ይስማዕ ኣሎ። ንዛረበሉ ዘለና እምበኣር፣ ኤርትራዊ ፕሬዚደንት ኢሳያስ ኣፈወርቂ እዩ። ኲናት ናይ ዕድሚኡ ሙሉእ ተልእኾኡ ዝገበረ ሰብ ዝተባህለሉ እዚ ሽማግለ፣ ንሽምግልና ኣብ ዝበጽሐ ዕድሚኡ ከይተረፈ፣ ባእሲ ኣባጽሕ እንተዘየካየድኩ ይብለና ኣሎ። ዓውደ ኲናት ድማ ኣብ ብራስለስ ወይ ከኣ ኣብ ኒውዮርክ ናይ ምግባር ድሌት ዘለዎ ይመስል። ብርግጽ እንታይ እዩ ዝብል ዘሎ? ናይ ምብራቕ ኣፍሪቃ ኲናት ተወዲእዎ ድዩ ወይስ ኣይኣኸሎን? እዚ ነዛ ንእሽቶ ሃገሩ ገዚፍ ባእሲ ዝምሕጸነላ ዘሎ ሰብ ኣልዒሉ ዘይደርበዮ ነገር የለን። ዝተፈላለዩ ምሁራት ኣስማቶም እናልዓለ ብሕሜታ ክምንጭቶም ተሰሚዑ እዩ። እቲ ዝገርም ከኣ፣ ኣብዚ ኣጋጣሚ ሰኔጋል ዝኣመሰላ ሃገራት፣ ኤርትራ ኣሸበርቲ ብምድጋፍን ብምትሕብባር ዕንቅፋታትን ክኸሳ እየን ተሰሚዐን።